ኣብ ዝሓለፈ ሰሙን ኣብ ሃገራዊ ፌስቲቫልና ንጀማሪ ሰውራ ሓምድ እድሪስ ዓዋተ እትገልጽ መጽሓፍ ተመሪቓ ነይራ። ንመመረቕታኣ ዝድህስስ ዝስዕብ ትሕዝቶ ክኸውን እዩ። ሰናይ ምክትታል። ኣብዛ ዝሓለፈት ሰሙን ኣብ ዝተባዕለ መበል 57 ዓመት ዝኽሪ 1 መስከረም ብረታዊ ቃልሲ ኣጋጣሚ ብምግባር፣ ብሓፈሻ ንታሪኽ ህዝቢ ኤርትራ፣ ብፍላይ ድማ ንታሪኽ ህይወት ሓርበኛ ሓምድ እድሪስ ዓዋተ እተላሊ መጽሓፍ ተመሪቓ። እዛ መጽሓፍ ብኣሕተምቲ ሕድሪ እያ ተሓቲማ። ደራሲ ናይዛ መጽሓፍ ድማ ተጋዳላይ ሃይለስላሰ ወልዱ እዩ። ሓደ ዓቢ ናይ ታሪኽ መጽሓፍ ንኸተዳሉ ብዙሕ ነገር እዩ ዝሓተካ። ብፍላይ ግዜኡ እናሓለፈ ወይ ድማ ነዊሕ ዓመታት ዝገበረ ምስ ዝኸውን ከኣ መሊሱ እናኸበደ ይኸይድ። ኣብ ፈለማ ከም ሓድሽ ጋዜጠኛ 1983 እየ ጀሚረ። ስለዚ ከም ሓድሽ ጋዜጠኛ እቲ ዝተዋህበኒ ቴፕ ብግቡእ ይጥቀመሉ ኣይነበርኩን። ምኽንያቱ ቴፕ ክትሕዝ ከለኻ ኩሉ ኣካላትካ እዩ ዝንቀሳቐስ። ፖዝ ክትገብር ኢድካ ወስ ትብል፣ ነቲ ሰብ ክሰምዓካ ወስ ትብል፣ በቲ ሓደ ኢድካ ኸዓ ወስ ትብል። እዚ ንዓይ ሃልኪ ኮይኑ ተሰሚዑኒ። ስለዚ ኣብቲ መጀመርያ እዚ ኣይተጠቐምኩሉን። እዚ ኸዓ ብዙሕ ሃስዩኒ ንዓይ። ካልእ ሞት ናይ ኣዘንተውቲ ኸዓ የጋጥመኒ ነይሩ። ሞት ናይ ኣዘንተውቲ ክብለካ ከለኹ፣ ንሓደ ሰብ ረኽበሎም እዩ። ኣብ ኣውጋሮ ረኽበሎም ንበሎ። ነዚ ብኣውጋሮ ዝረኸብክዎ ሰብ ጽቡቕ ሓበሬታ ሃበኒ እሞ ኣነ ኸዓ ሙሉእ ሓበሬታ ዝሃበኒ ኮይኑ ይስማዓኒ። ድሕሪ ዓመት ድዩ ድሕሪ 2 ዓመት እንድሕሪ መጽአ መይቱ ይጸንሓኒ። እቲ ንሱ ዝፈልጦ ኸዓ ምስኡ ይቕበር ኣሎ ማለት እዩ። እዚ እቲ ሓደ ካብቲ ብድሆ እዩ። ምኽንያቱ ክረኽቦ እየ እናበልኩ ይኸይድ፣ ኣይረኽቦን። ካልእ እንታይ ነይሩ ከዓኒ፣ ቋንቋ ዘይምፍላጥ። መብዛሕትኡ እቲ ቃለ መጠይቕ ዘካይዶ ዝነበርኩ ብትግረ፣ ብኩናማ፣ ብናራ፣ ከምኡውን ዋላ ዓረብ ነይሩ። ሕጂ ኣብዚ እቶም ከመስግኖም ከማን እናንፍ መገደይ፣ ኣብቲ ዘዝኸድክዎ ቦታ መብዛሕትኦም ክፍሊ ህዝቢ፣ ክፍሊ ህዝባዊ ምምሕዳር፣ ንሳቶም ነቲ ሕቶ የቕርቡለይ እሞኒ፣ መልሲ ምስ መጸ እንታይ ኢሉ ይብሎም። ኣተኣሳሲረ ኸዓ ይሓትት፣ ብኸምዚ እየ ዝኸይድ ነይረ። ስለዚ እዚኣ እታ ጸገም ናይ ቋንቋ እያ ማለት እዩ። ኣዝያ ሃስያኒ እያ ንዓይ። ካልእ ንመዛነዪ ዝኸውን መሻረፍ ኣይነበረን። ኩሉ ግዜ ንሓደ ተሓታቲ ወይ ድማ ኣዘንታዊ ሰብ ክትሓቶ ከለኻ ክዛነ እዩ ዘለዎ። ከምዚ ሕጂ ሻሂ ዘስትኻና ኣቐዲምካ፣ ከምኡ ኣዛኒኻ ከተቕርቦ ክትክእል ኣለካ። ኣነ ናይ ሻሂ ይነበረኒ፣ ናይ ወልፊ ይነበረኒ፣ ናይ ትምባኾ ይነበረኒ። ለሚንካ ኢኻ ነቲ ሰብ ቃለ መጠይቕ ተካይዶ። እዚ እውን ሓደ ብድሆ እዩ። ካልእ ዝተጋነነ መልሲ ከዓ የጋጥመካ። ዝተጋነነ፣ ኣዝዩ ዝተጋነነ ክብለካ ከለኹስ ነይረ ብለካ፣ ኣብኡ ነይረ ብለካ። ግን መጀመርያ ነታ ዝሓቶ ዘለኹ ቅድመይሲ ቅድሚ 30 ዓመት ዝፈልጣ ጉዳይ እየ ዝሓቶ ዘለኹ። ዋላ ሓቅነት ይሃልዋ ግን ዘይነበረ ኸውን። ተረዲኻኒ? ሕጂ ነዚ ንምጽራይ ከዓ መዓት ሃልኪ ተጥፍእ። ካልእ ናይ ግዜ ሕቶ፣ ግዜ። ሕጂስ ከም ዝኾነ ተኣኪቡ፣ ማተርያል ከም ዝኾነ ተኣኪቡ። ነቲ ማተርያል ዝተርጎሙለይ እውን ኣብ ድምፂ ሓፋሽ ብቐንዱ፣ ብዙሓት እንድዮም፣ ግን ክልተ እየ ክጠቅስ። ከራር ዮሱፍ ዝበሃልን ሲላ ዝበሃል ኣብዚኣ ዝነበረን እዮም። ንዓቶም ንኣንፊ መገዲ ከመስግኖም ይደሊ። ብመንግስቲ ዝተዋሃበካ ሓላፍነት ኣሎ፣ ስራሕ። ነቲ ስራሕ ሕጂ ኣብ መፈጸምታ ከተብጽሕ ትጓየ፣ ከተወንዝፍ እውን ኣይትደልን። ኣብ ትርፊ ግዜኻ እውን ሓላፍነት ዝስምዓካ፣ ምኽንያቱ እታ ጉዳይስ ከተቕርባ ስለ ትደሊ። ስለዚ ነታ ናትካ ገዲፍካ፣ ነታ መጽሓፍ ገዲፍካ ኣብኡ ጥራይ ክትዋፈር ግዜ ይሓጽረኒ ነይሩ። እሰን እየን እተን ሽግራተይ። ምናልባት ናይ ጉዕዞ፣ ብዙሕ ጉዕዞ፣ ብዙሕ ጉዕዞ፣ ጉዕዞ ከም ተጋዳላይ ጉዕዞ መዋእልና ንጉዓዝ ስለ ዝነበርና ንጉዕዞ ግምት ሂበ ይፈልጥን እየ። እቲ ድኻም ግምት፣ ነዚ ድኻም ኢለስ ኣይቆጽሮን እየ። ምኽንያቱ ዕላማ ነይሩኒ፣ ክውዳእ ኣለኒ። ኣነ ብዙሕ ክዛረብ ኣይደልን። ነዚኣ ምእንቲ ክውድእ ብዙሕ ናይ ትምህርቲ ዕድል ዘቋረጽኩ እውን ኣሎ። ምስ ሕብረተሰብ ሙሉእ ዝተኣሳሰር ታሪኻዊ ዝኾነ ናይ ውልቀ ሰብ ታሪኽ ህይወት ንኽተዳሉ ትሕተቶ ጻዕርን ሓላፍነትን ቀሊል ኣይከውንን። ደራሲ ነዚ ብምምልካት እዩ መስለኒ ምስ ብዙሓት ሰባት እናተራኸበ ንመጽሓፍ ሓምድ እድሪስ ዓዋተ ኣብ መፈጸምታኣ ከብጽሓ ዝኸኣለ። ሓምድ እድሪስ ዓዋተ ጀማሪ ሰውራ ከም ምዃኑ ኩሉ ሰብ ዝፈልጦ እዩ። ሕጂ፣ ኣብ ሓቀኛ ታሪኽ ዝተመርኮሰ ናይ ሓምድ ውልቀ ዛንታ እዩ ማለት እዩ። እቲ ዝጥቀም ኩሉ ሓበሬታታት መብዛሕትኡ ቃለ መጠየቕ እዩ። እቶም ቃለ መጠየቕ ዝገበርክዎም ሰባት ከዓኒ ኣዝማዱ፣ ቤተሰቡ፣ ኣሕዋቱ ከይተረፈ፣ ደቂ ሓወቡኡ፣ ፈተውቱ፣ ብዙሓት ፈተውቱ፣ ካብ ጸላእቱ ቀንዲ ንዕኡ ዝጻብእዎ ካብ ዝነበሩ ሰባት፣ ተወሳኺ ከዓ ካብ መጋድልቱ ከም በዓል ካራር ኣደም ሓዞት ዝበሃሉ፣ መሓመድ ኣደም ገሲር ዝተባህሉ፣ ግንድፍል ብሳጉእ ስለ ዝፍለጥ ኣይስሕትዎን እዮም። ከምኡ እውን ካብ ዝተፈላለየ ሰነዳት ዝረኸብኮ ታሪኽ እዩ። ሕጂ ኣነ ዝገርመኒ እንታይ እዩ፣ ኣብ መስርሕ ናይ ዝነዊሕ ስራሕ እዚ ዝረኸቦም ዓይነታትን ቁፅርን ናይ ሰባት ማእለያ ዘይብሎም ምዃኑ እዩ። ብፍላይ እዞም መንእሰያት ኣብ ሪሰርች ሕጂ ኣብ ምርምር ተኣትዉ ዘለኹም፣ ምርምር ማለት ክንዲ ምንታይ ፃዕሪ ከም ዘድልዮ ሓደ ካብቲ ቀንዲ ዓብነታት እዛ መፅሓፍ እዚኣ እያ ክትከውን። ዘይረኸቦ ሰብሲ የለን። ሓንቲ ፍጻሜ፣ ሓምድ ዓዋተ ዝነበረላ ፍጻሜ ብሓንቲ ምንጪ ጥራሕ ኣይዓግበላን እዩ። ካልኣይ፣ ሳልሳይ፣ ራብዓይ ምንጭታት ክረኽበላ ኣለዎ። እዛ ኣብ 503 ገጽ ተጠቓሊላ ዘላ መጽሓፍ ሓምድ እድሪስ ዓዋተ ብሕጽር ዝበለ ሓቒፋቶ ንዘላ ትሕዝቶታት ደራሲ እንክገልጽ፣ ሓደ 12 ምዕራፋት ዝሓቖፈት መጽሓፍ እያ። ን12ኡ ሕጂ ክንጠቕሶ ስለ ዘይንኽእል፣ ከም መላለዪ ግን፣ ኣብ ሓሙሽተ ክፍሊ፣ ከፊለ ክነግረካ ክእል እየ። ቀዳማይ፣ እዚ ሓምድ ኣብ ግዜ ንእስነቱን ኣተዓባቢኡን ዝምልከት እዩ። ካልኣይ፣ ሓምድ ኣብ ግዜ ጣልያን፣ ዓስከር ጣልያን ነይሩ። ስለዚ ኣብኡ ኸ እንታይ ዓይነት ክስታይ ተራ ነይርዎ ይገልጽ። ኣብ ሳልሳይ፣ ሓምድ ኣብ መግዛእቲ እንግሊዝን ሽፍትነትን እዋን፣ ኣብ ግዜ ፌደሬሽን ምስ ኢትዮጵያን ኣብ ምጅማር ብረታዊ ቃልስን፣ ሓምድ ኢድሪስ ዓዋተ ዝነበሮ ተራን፣ መንነቱን ዘጠቓልል መጽሓፍ እዩ። እዛ ታሪኽ ህይወት ሓርበኛ ሓምድ እድሪስ ዓዋተ እትገልጽ ኣብ ጅር ስነ ጽሑፍ ትግርኛ ናይ መጀመርያ ክትበሃል እትኽእል መጽሓፍ ታሪኽ ህይወት እዚኣ ብ1983-84 ኣብ ሜዳ ኤርትራ ኣሃዱ ኢላ ዝጀመረት ስራሕ እያ። ኣብ ከምዚ ዓይነት ስራሕ ኣዝዮም ኣዕለልትን ዘከርትን ሰባት ክትረክብ ምኽኣል ዓቢ ዕድል እዩ። ኣብ መዓስከር ናይ ተጋድሎ ሓርነት ገለ ዝረኸብኮ ጽሑፍ ናይ ሓምድ ነይሩ። ገለ ሰባት ባዕሎም ዝዘንተውለይ ነይሩ። ነዚ ብዙሕ ነዚ ኣይዓቀብክዎን ነይረ። ኦኬ፣ ዜና ምስ ከድኩ ግን ኣብ ከባቢ በዓል ኣውጋሮ፣ ሓደ ብጣዕሚ ሓያል ገጣማይ፣ ጸጋይ ሃይለማርያም ደንጎላ ዝበሃል ነይሩ። እዚ ልክዕ ከምዞም ማሰኛታት ምሽ ኣለዉ፣ እታ ማሰ ዝበልዋን እታ ወየ ዝበልዋን ዘይርስዑ፣ ንሱ ኸዓ እቲ ዝገጠሞ ዘይርስዕ ሰብ እዩ ነይሩ። ሕጂ ዝገጠሞ ዘይርስዕ እንድሕር ኮይኑ፣ ዝሰምዖ እውን ኣይርስዕን እዩ ማለት እዩ። ስለዚ እዚ ምስ ሓምድ ጽቡቕ ዝምድና ነይርዎ። ሓምድ ከዓ ዕላሉ እዩ፣ ማለት ይዕልል እዩ። ንሱ እቲ ዘዕለሎ ከም ዘለዎ ሒዝዎ። ስለዚ ብዛዕባ ሓምድ ብዙሕ ዓሊሉኒ። እዞም ሰባት እዚኣቶም ብሓፈሻ፣ ክስታይ ገይሮም። እዚ ንሶም ብዝሃቡኒ መሰረት 31 ገጽ ዝሓዘለት ጥራዝ እየ መጀመርያ ናብ ድምፂ ሓፋሽ ዝሰዳ። ስለዚ እታ ኣጀማምራ 1983 ኮይና፣ እቲ መወዳእታ ኸዓ 2018 ማለት እዩ። እንታይ ማለት እዩ? 35 ዓመት ኣካይደ። ወዲኣትለይ። 35 ዓመት ወዲኣትለይ ክበሃል ከሎ ግን ሓደ ሰብ ክግንዘቦ ዘለዎ 35 ዓመት ሙሉእ ኣነ ቁኒን ክብል ኣሕሊፈ ማለት ኣይኮነን። ምክንያቱ ንዓይ ዝዓጠኒ ጉዳያት ኣሎ፣ ንዓይ ዝዓጠኒ ጉዳያት ከጋጥመኒ ከሎ ወይ ብድሆታት፣ ውልቀ ብድሆታት ከጋጥመኒ ከሎ ንዓ የወንዝፋ እየ። ግን ዋላ ኣነ ወንዚፈያ ከለኹ ካብ ሓንጎለይ ወፂኣ ኣይትፈልጥን እያ። እቶም ንገዛእ ርእሶም እቶም ተቓለስቲ ንበሎም፣ እቶም ምስኡ ዝነበሩ ንበሎም፣ እቶም ነቲ ታሪክ ዝነበሩን ብምልኦም በሎም ካብ ሓንጎለይ ወፂኦም ኣይፈልጡን። ንሱ ንባዕሉ ካብ ሓንጎለይ ወፂኡ ይፈልጥን። ሕጂ እንድሕር ካብ ሓንጎለይ ዘይወፂኡ ኮይኑ፣ ንሱ እዩ እቲ 35 ዓመት ዘቑፅሮ። ዝተፈላለዩ መጻሕፍቲ ብዘለዎም ዝተፈላለየ ዛዕባ ንኣንበብቲ ብዙሕ መልእኽቲ ከመሓላልፉ ይኽእሉ እዮም። መጽሓፍ ታሪክ ህይወት ሓምድ እድሪስ ዓዋተ ኸ ኣብ ኣንበብቲ እትገድፎ ጽልዋን መልእኽትን እንታይ ክኸውን እዩ? ነዚኣ ዘንበበሲ መጀመርያ መን እዩ ሓምድ? መን እዩ ሓምድ? ብዙሕ ሰብ መን እዩ ሓምድ እዩ ዝብል። ናቱ ሰፊሕ መግለጺ ስለ ዘይረኸበ መን እዩ? ከመይ ዝኣመሰለ ሰብ እዩ ዝብል። ነዚ ክትፈልጥ ትኽእል። መጀመርያ ነዚኣ ኢኻ ክትፈልጥ ትኽእል። ሓምድ ካበይ ተበጊሱ እዩ ኣብ መወዳእታ ጀማሪ ናይ ሰውራ ክኸውን ዝኸኣለ? እዚኣ ኢኻ ክትፈልጥ ትኽእል። እታ ብሓፈሻ ኸዓ ምጅማር ብረታዊ ቃልሲ ህዝቢ ኤርትራ እንታይ ይመስል ክበርሃልካ ይኽእል ማለት እዩ። ካብ ብዙሓት ኣብቲ መጀመርታታት ዝነበሩ ሰባት ዝኣከቡ ሓበሬታ ኣብ 1961 ዝነበረ ንምብጋስ ሰውራ ዝመርሐ ንጥፈታት ብምዝርዛር ነዚ ኣገዳሲ ምዕራፍ ታሪክ ኤርትራ ዝኾነ እዋን ኣገደስቲ ዝርዝራት መሊኡሉ ኣሎ። ብፍላይ ኣብ ድሮ ምምስራት ተጋድሎ ሓርነት ኤርትራ ኣብ ካይሮ ከሰላን ውሽጢ ኤርትራን ዝነበረ ምንቅስቓሳት ካብ ምስያም እቲ ውድብ ክሳብ ኣወዳድብኡ ንዝጸንሐ ዘይንጹርነት ኣብ ምብራህ ተራ ክህልዎ እዩ። እዚ መጽሓፍ ኣብ መስርሕ ምጅማር ብረታዊ ቃልሲ ዓቢ ተራ ዝነበሮም ንምውጻእ ሓምድን ምጅማር ሰውራን ዘቀላጠፉ ተቓለስቲ ከም ሸኽ መሓመድ ዳውድ፣ መሓመድ ኣደም ገሲር፣ ኣደም መሓመድ ግንድፍር፣ ጣህር ሳልም፣ ኪዳነ ህዳድን ካልኦት ብዙሓትን ድማ ብመንገዲ ታሪክ ህይወት ሓምድ ኣጉልሒዎም ኣሎ። እዚ መጽሓፍ ነተን ሓምድ ብህይወት እንከሎ ሰውራ ኤርትራ ምስ ሓይልታት ፖሊስ ዘካየደን ቀዳሞት ግጥማትን እቲ ውልዶ ሰራዊት ሓርነት ህላውነቱ ከውሕዝ ዘሕለፎ ቃልስን ብግቡእ ሰኒዱ ኣሎ። ነቲ ሓምድ ኣብ 1 መስከረም ካብ ገዝኡ ወፂኡ ኣብ ሃደምደመ ፋልመይቲ ጥይት ብምትኳስ ሰውራ ከም ጀመረ ዘመልከተላ ዕለት ምስቲ ኣብ ኣዳል ብዕለት 26 መስከረም ዝተኻየደ ቀዳማይ ውግእ ዝሓዋውስ ኣዘናትዋ ታሪክ ብዝምልከት ዝገበሮ ገለጻ ድማ ኣራምን ደምዳምን መወከሲ ኮይኑ ከገልግል ይግባእ። ደራሲ ሓደ ዓቢ ስራሕ ከም ዘበርከተን ብተወሳኺ ከምዚ ዓይነት መጽሓፍ ቅድሚ ሕጂ ብዙሕ ልሙድ ከም ዘይነበረን ክድፍኣሉ ከም ዘለዎን እዮም ተንተንቲ ርእይቶኦም ዝህብሉ። ኣብ ሃገርና ክሳብ ሕጂ ባዮግራፊ ነይሩ ክብል ኣይክእልን እየ ኣነ። ርግጽ በዓል መምህር ይስሐቅ ዮሴፍ ብዛዕባ ደጃዝማች ሃይሉ መስለኒ፣ መረምበራስ ካፍል ከምዚኦም ዝመሰሉ፣ ቅድሚ ሕጂ እውን ብዛዕባ ደጃች ባህታ ሓጎስ ዝተጻሕፈ ነይሩ። እዚታት ኣሎና። ግን ምስቲ ዓቕሚ፣ ምስቲ ዝነበረ ናይ ምርምር ኣገባብ ዘይምጽፋፍን ዘይምፍላጥን ዓቕሙ ምጉዳል ብሰፊሕ መገዲ በዚ ሕጂ ናይ ሓምድ ተጻሒፍዎ ዘሎ ኣይቀረበልናን ክሳብ ሕጂ። ሕጂ ንመጀመርታ ግዜ ታሪክ ህይወት ናይ ሓደ ጅግና ናይ ህዝቢ ኤርትራ ተጻሒፉ ኣሎ ኢልና ኣፍ ብና መሊእና ክንዛረብ ንኽእል ኢና። ኣብ ውሽጡ ኣቲኻ ብዙሕ ነገራት ክትረኽበሉ ትኽእል። ዝንቀፍ ነገር ክህልዎ ይኽእል፣ ዝነኣድ ነገር ክህልዎ ይኽእል፣ ንሱ ካልእ ጉዳይ እዩ። ግን ዝተማልአ ታሪክ ህይወት ናይ ሓደ ሰብ ናይ ሓምድ እድሪስ ዓዋተ ቀሪቡልና ኣሎ ሕጂ።